ጠመተይ ኣይሕለልን ሰማይ ደረተይ። ሰማይ፣ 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 ሰማይ ደረተይ። ናተይ መን ትብል? ኣነ ተኽሉ ዘርማርያም እበሃል፣ ተቐማጢ ኣብ ከተማ ክሮኒንገን። መርሓባ ተኽሉ ሓወይ። ብምቕጻል፣ ከመይ ይመስል ኣሎ እዚ ኣውደ ዓመት፣ ከመይ ትሪኦ ኣለኻ? ናይ ብሓቂ ከም ሎመዓልቲ ተሓጒሰ ይፈልጥ እየ። ምኽንያቱ ኣብዚ ስደት እዚ ብጣዕሚ ከምዚ ተፋቒርና ብሓደ ክንሕልፎን ሓድሽ ዓመት ንመጀመርያ ንምሉእ ህዝቢ ኤርትራ ኣብ ውሽጥን ኣብ ደገን በዚ ኣጋጣሚ ራህዋን ሰላምን ይፍጠረልና። ብሰላም ከኣ ናብ ዓድና ይምለሰና። ብምቕጻል ነዚ መጀመርያ ነዚ ቀጺሎም ነዚ ደረጃ እዚ ነዚ ከምዚ ኢልና ክንውዕል ንዝገበሩ ብጣዕሚ እየ ዘመስግኖም። ንሕና ከኣ ካብ ሕጂ እኒኦ ከኣ ብሓደ ኣለና፣ ብሓደ ከኣ ሰሪሕና፣ ብሓደ ከኣ ክንቅጽል ኢና። ብጣዕሚ ከኣ ሕጉስ እየ። መርሃባ፣ መርሃባ ሓወይ ናተይ። ብጣዕሚ ተኪቾ ወይ ተኽሉ ብጣዕሚ ጽቡቕ ዝኾነ ኬፍ ዘለካ ወዲ ኢኻ። ብምቕጻል እስከ መንእሰያት ፍቕሪ ካባና ሃዲሙ እዩ። ንመንእሰያት እስከ እንታይ ትብል፣ እንታይ ተመሓላልፍ? እወ፣ በዚ ኣጋጣሚ ስደት ብጣዕሚ ይርዳእኒ፣ ከቢድ እዩ። ኩልና ዘለናዮ ስለ ዝኾነ፣ ኮይኑ ግን ክንፋቐር ክንክእል ኣለና። ይህን ሚን ተባሂልና ንባዕልና ነዚ ዳርጋ 3 ዓመት ገለ ቆጺሩ፣ ኣነ ግን ንመጀመርያ ግዜ ዝሳተፎ ዘለኹ፣ ከም በዓል ኣባይ ተወልደ፣ ከም በዓል ኣንጎሶም ሓውና፣ ነዚ ዓቢ ዋጋ ከፊሎም ኣብዚ ዘብጽሑና ኸኣ ብጣዕሚ እየ ዘመስግን። ካብ ሕጂ ኸኣ ተፋቒርናን ተሓላሊናን ንኽንኸይድ ከኣ ብጣዕሚ ተስፋ ይገብር። ክንጽዕረሉን ክንከደሉን ከኣ ይግባኣና። ብጣዕሚ፣ ብጣዕሚ ዘሐጉስ እዩ ተኪቾ ሓወይ። ብጣዕሚ እየ ዘመስግነካ። እዚ ሎማዓንቲ ብደቅና ኩሎም ተኣኻኺቦም ብጣዕሚ ጽቡቕ ዝኾነ ግዜ ነሕልፍ ኣለና። I love you፣ ብጣዕሚ እያ ንፈትወካ። Thank you, man. Okay, okay, thank you. ሓወይ ረኺበ ኣለኹ። ሽሙ ክሓቶ እየ። ብድሕሪኻ ዘሎ ነገር እስከ ንመልከት፣ ንከያየፍ። ሰዓረ በሃል። ብጣዕሚ በዚ ዝገበርዎ ኸኣ ብጣዕሚ ሓድሽ ዓመት ጽቡቕ ተሓጒስና፣ ደስ ዝብል። እዚ እውን ንመጻኢ እውን ጽቡቕ ተስፋ ተኣኻኺብና ተፈቓቒርና ንሕልፎ ደስ ዝብለና። መርሃባ፣ መርሃባ፣ መርሃባ። ሕጂ እንታይ መሲልካ? ሕጂ ኣነ እቲ ደስ ዝብለኒ ነገር፣ ፍቅር እስከ መቃብር ካልሆነ ይቅር እዮም ዝብሉ። ካብ ፍቅሪ ሃዲምና ኣለና እሞ፣ ከመይ ትብሎም እስከ ነዚኦም መንእሰያት እስከ እንታይ ትመኽረና? እወ፣ ንተሓዋወፍ እየ ዝብል። ተረዲኣኒ? ንተሓዋወፍ። በቃ፣ ኣብዚ ግዜ ዘለናዮ ሲ ተሓዋወፍና ክንነብረሉ ደስ ዝብለና። ኤሪትራዊ ትግርኛ ዝዛረብ ሲ ደስ ዝብለኒ። ኣይ፣ መቸም፣ በቃ። ናይ ብሓቂ ዘሐጉስ እዩ ሓውና ሰዓረ። ብጣዕሚ ተሓጒሱ፣ ኣታ ፍሽኽ እባ በላ፣ እታ ሰወራ እያ። ብጣዕሚ ዘሐጉስ እዩ፣ ተሓጒስና ኣለና እሞ፣ ከምዚ ናትካ ኸኣ ንኩላህና ህዝቢ ኤርትራ ሰላም፣ ፍቕሪ፣ ቅሳነት ክገብረልና ልዑል ኣምላኽ ምልማን እሞ የቐንየለይ። እዚኣ ሓፍትና ትሪእዋ ዘለኹም ቆንጆ ኤርትራዊት፣ በዚ ኣጋጣሚ ናይ ኣውደ ዓመት ሕቶታት ከምጽኣላ እያ። ብጣዕሚ ዘሐጉስ ኣውደ ዓመት እያ ምሳና ኮይና ተሕልፎ ዘላ እሞ፣ ሽም ክትህብኒ ዶ? ቅሳነት ይበሃል። መርሓባ ቅሱ ሓፍትና። ቅሱ ከመይ እስከ ይሓልፍ ኣሎ? ኣብ ክሮኒንገን መቸ ጽቡቓት ኤርትራውያን ከ ኣለዋ። ዋይ! እስኪ ከመይ ይሓልፍ ኣሎ ኣውደ ዓመት ምስ ኤርትራውያን ብሓንሳብ ተኣኻኺብካ ከመይ ይመስል እስኪ? ብጣዕሚ ጽቡቕ። ከምዚ ኩሉ ግዜ ከምዚ ኢልና ክንሰንዕልኮ ደስ ይብለኒ። ኣነ ንፋልማይ ግዜ እየ ሎማዓንቲ ናብዚ መጽየ። ብጣዕሚ ኸኣ ደስ ኢሉኒ። ከምዚ ሓቢርካ ኢንጆይ ምግባር ገለ ብጣዕሚ ደስ ኢሉኒ። ሕጉስ እየ ኸኣ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣብዚ እዋን እዚ ኤርትራውያን ኣሕዋት ኩላትና ክሳ ኮይና ኣለና። ናብዚ ገጽ፣ ክሳ ኮይና ኣለና፣ ተፈላሊና ኣለና፣ ፍቕሪ ሃዲሙ እዩ። ነንሕድሕድና ዝኾነ ዓይነት ፍቕሪ የብልናን። ነዚኦም ከምዚኦም ከ እንታይ ትመኽርዮም እስኪ? ፍቅር እስከ መቃብር ካልሆነ ይቅር እዮም ዝብሉ እሞ ከመይ ይመስለካ? ያ፣ ጽቡቕ ኣለኻ። እቲ ኩሉ ዝሓስቦ፣ ኩሉ ግዜ ዝሓስቦ ኢኻ ተዛሪብካኒ። ያ፣ ፍቕሪ ክንገብር ምስ ኣሕዋትና ሲ ክንፋቐር ኣለና እየ ዝብል። ብጣዕሚ ጽቡቕ። ሕጂ ኣብ ምላእ ዓለም ዘለኹም፣ ምናልባት ኣነ ዝገደልኩም ተሎ ይቕሬታ። ንስኹም ከ ከምኡ ኩላትና ይቕሬታ ክንበሃል። ኣብዚ እዋን እዚ እስኺ ከ እንታይ ትብሊ? ዋ፣ ኣነ ከማን ምስ ተዋስኮ ክዕላ ይደሊ። ያ፣ ብጣዕሚ እየ ደመስግን፣ ቅሱ ሓፍተይ። ዝበደልኩም፣ ዝበደልኩም እያ፣ ኣነ ክዕላ ይደሊ። ቤላ፣ ቤላ፣ እቲ ፕሮግራም ትርእይዎ ኣለኹም። ከምዚ ዝመስል ፍቅር እስከ መቃብር ካልሆነ ይቅር፣ ጥቀመላ ነዚ በዝሒ ግዜ። ምንባር ኣይድገምን እዩ። ተፋቕና ኩላህና ኣብዛ ንነብረላ ዓለም ንነብር፣ ሽዑ ንሓልፍ። ከምኣ ስለ ዝኾነት፣ ሃብተይ ከኣ ጽቡቕ ዝኾነ ሓበሬታ ሂባትኒ ኣላ። የቐንየለይ ቅሱ ሓፍተይ። ስለዚ ከምዚ ኢሉ እቲ ብዝሒ ሰብ ተኣኪቡ ንርኢ ደስ ይብለና። ንቐጻሊ ከኣ ተስፋ ገብር ካብዚ ዝበዛሕና ክንህሉ። ዝመስል ኣብ ብዙሕ ነገራት ብዙሕ ነገር ነበርክት ኢና። እዚ ግን እኹል ኣይኮነን። ካብ ነፍሲ ወከፍ ሰብ ኣበርክቶ የድልየና እዩ። እዚ ሰልፊ እዚ ጀሚሩ ኣሎ። ምናልባት ከም ዘለና ሰለስተ ኣርባዕተ ሰባት ኢና። ንክቕፅል ከ እንታይ ክንገብር ኣለና? ካባኹም ሓሳብ ክንሰምዕ ኢና። ናይ ኩልኹም ደገፍ የድልየና ኣሎ። ከምቲ ዝበልክዎ ናይ ሃይማኖት ይኹን ናይ ፖለቲካ ነገራት ኣብዚ ባይታ የብሉን። ከመይ ጌርና ብፍቕሪ ተኸባቢርናን ተሓላሊናን ከምዚ ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ሰላም ዓመት ይግበረልና። ሓድሽ ዓመት ኣብቂዕና ከየጉደለ ጥዕናና ኣኻኺቡ ንኹልና ሓድሽ ዓመት ኣብቂዕና ሰየሰና ሰየሰና እንቋዕ ኣብዚ ኣብቅዓና ሰየሰና ሰየሰና እንቋዕ ኣብዚ ኣብቅዓና ራህዋ ሓጎስ ሙሉእ ጥዕና ፍቕሪ ሰላም። መርሓባ፣ ሽምካ መን? ሃብቶም ብርሃነ እበሃል፣ ብዝያዳ ድማ ባካሮ ይፈልጡኒ። ወዲ ባካሮ እበሃል። ወዲ ባካሮ። ወዲ ባካሮ፣ ኣታ ወዲ ባካሮ፣ ወዲ ባካሮ ንፈልጦ ኢና ኩላና። ወዲ ባካሮ ሓው፣ ኣውደ ዓመት ሎማዓንቲ ኣብ ክሮኒንገን ፍልይ ዝበለ ኩነታት እዩ ዘሎ። ከመይ ትርእዮ ኣለኻ? ወይ ኸ ከመይ ትዕዘቦ ኣለኻ ኣውደ ዓመት? ወላ ሓንቲ ቃላት የብለይን። ከምዚ ኢሉ ዝኾነ እቲ ሕውነት ኣብዚ ከባቢ ዘሎ ክሮኒንገን ተኣኪቡ ምውዓሉ፣ ኣነ እንድዒ ቃላት የብለይን። እቶም ከምዚ ኢሎም ኣኪቦም ዝወዓሉ እውን ከየመስገንኩም ክሓልፍ ኣይደልን። ንኹሎም ካብ ንኣሽቱ ስጋብ ዝዓበዩ። እንድዒ ምሽ ኣለካ? እንድዒ ቃላት እውን የብለይን። ኣነ ሕጉስ እየ ከምዚ ኢሉ እቲ ሰብ ነንሕድሕዱ ተኣኪቡ ምውዓሉ ሲ ብዘይ ዝኾነ ኣፈላላይ፣ ዝኾነ ዓሌት ሃይማኖት ከይበለ ኣብዚ ምእካቡ፣ ንሕጂ እውን ንመጻኢ እክብ ኢሉ ኮፍ ኢሉ ንክዛረብ ተተኣኪብካ ኢኻ ዝኾነ ሽግርካ፣ ፍታሕካ፣ ሕማቕካ፣ ጽቡቕካ ትርከብ። ኣነ ብጣዕሚ ሕጉስ እየ። ካብዚ ንላዕሊ ክቕጽል እውን ተስፋ ይገብር። መርሓባ ባካሮ ነብሲ። ኣነ ብጣዕሚ ኣሐጒስካና፣ ወላ ኣከዳድናኻ ኣውደ ዓመት ኣውደ ዓመት ኢኻ ጨኒኻ ዘላ፣ ኬፍ ኣለካ ዓርከይ። ሕጂ እንታይ ክብለካ ደሊ መስለካ? ፍቕሪ ንዓኻ እንታይ እዩ? ፍቕሪ ቀዳማይ ነብስኻ ከተፍቅር፣ ድሕሪኡ ስድራኻ፣ ድሕሪኻ ከባቢኻ። ሓውኻ እውን ከም ነብስኻ ተደፍቂርካዮስ ኣየፍቅረካ። ከየፍቀርካስ ኣይትፍቀርን ኢኻ ማለት እዩ። ኦኬ። ፍቕሪ ከምዚ ይገልጾ። መርሓባ ብዙሕ ባካሮ። መግለጺ ኣለዎ። ሕጂ ኣብዚ ዘለዉ ኤርትራውያን ተኣኪብና ብሓንሳእ ኣለና፣ ንስእስ ንዘናጋዕ ኣለና፣ ንጻወት ኣለና፣ ባእሲ የብልና፣ ገለ የብልና። ተባኢሶም ወይ ኸዓ ገለ ዝበሃል ነገር ክትሰምዕ ከለኻ እንታይ ይስምዓካ ንዓኻ? ከም ኤርትራዊ። ከም ሰብ ይጉህይ፣ ከም ኤርትራዊ ድማ ይሓዝን። እንታይ ክትብሎም ትደሊ? ባእሲ ትርጉም የብሉን። ምኽንያቱ ባእሲ ሲ እንታይ እሞ ንባእሲ ባእሲ ወላ ሓንቲ ትርጉም የብሉን። ከም ምሽ ኣለካ ብዙሕ ነገር ኣብ ማስ ሜድያ ትርኢ ኢኻ፣ ሰብ ነንሕድሕዱ ክቀታተል፣ ስፔሻሊ እስራኤል እዮም። ትርእዮም ሕማቕ ከምዚ ካብ ከምዚ ክበጽሑስ የሕዝነካ። ካብኡ ናብኡ ከኣ ኣብ ዓሌትነት ኣብ ትሕቲ ደረጃ ምህላዎም ከኣ የሕዝነካ። ከም ሰብ ትሓዝን መቸም። ናይ ብሓቂ ዝብለኩም ዘሎ ትሰምዕዎ ኣለኹም። ብፍልይ ዝበለ ፍቅር እስከ መቃብር ንነብር ኣለና። ኣብ ንነብረላ ዓለም ከኣ ፍቕሪ ኣይንስኣን። ሓወይ ባካሮ ኸኣ ዝበለኒ መልእኽቲ ብጣዕሚ እዩ ዘሐጉስ እሞ ኩላትና ኣሕዋት ኢና ንፋቐር። የቐንየለይ ሓውኩም ሰሎሙን፣ ታንኪዩ፣ ብጣዕሚ እየ ደመስግን። ክብረት ይሃበለይ። መጀመርያ ሽምካ? ሚካኤለ ተኽለ እበሃል፣ ተቐማጢ ክሮኒንገን። መርሓባ ሚኪ። ያ። ሚኪ ሓወይ፣ ሕጂ ከመይ ይመስል እስከ ኣውደ ዓመት ከመይ ተሕልፎ ኣለኻ? ከመይ ትዘናጋዕ ኣለኻ? ማሻላ ጽቡቕ፣ ተሓጒስና ኩላና ብሓፈሻ። ኣነ ጥራይ ደይኮንኩ ተሓጒሰ፣ ብሓፈሻ ብምሉእ ህዝቢ ኤርትራ ኣብዚ ተቐማጢ ክሮኒንገን ዘሎ ብሓፈሻ ኩሉ ተሓጒሱ ማለት እዩ። ብጣዕሚ ጽቡቕ። ኣብ ክሮኒንገን ዘለና በዚ ኣጋጣሚ ብጣዕሚ ጽቡቕ ትምህርቲ ነመሓላልፍ ኣለና ማለት እዩ። ጽቡቕ ዝኾኑ ናይ ብሓቂ መንእሰያት ንረክብ ኣለና። ኦኬ፣ ከማኻ መንእሰያት እንታይ ክትመኽሮም ትደሊ? ወይ ኸዓ ኣብ መላእ ዓለም ዘለዉ? ማሻላ ጽቡቕ እንድዩ እዚ ሕቶ እዚ። ከማይ መንእሰያት ዘይኮነ ብሓፈሻ ኩሉ መንእሰይ ይኹን ዓበይቲ ይኹን ብመላእ ኣብቲ መንጎ መንጎ ዘለዉ ማለተይ ከመሓላልፈሎም ዝኽእል መልእኽቲ ማለተይ ቀዳማይ ነገር ከምዚ ምትእኽኻብ በዓል ጎስቲ ሓውና ይኹን በዓል ኣባ ተወልደ ይኹን እዚኦም ብምልኦም ክምስገኑ ዘለዎም ሰባት ነዚ ክኸውን ዝገበሩስ ንሶም እዮም። ኩላህና ብሓፈሻ እቲኦም ኤርትራውያን ዘለና ተቐማጦ ክሮኒንገን እንዲሞስ ብምሉእ ሓፈሻዊ ከምቲ ዓንተይ ዝሰባይ ደበሎ ማለተይ ብምላእና ተኣኪብና ከምዚ ሓደ መደብ ከም ዝተፈጢሩ ኩላህና ኢሂን ምሂን ክንበሃል ኩላህና ንሃገርና ዝጠቅም ይኹን ነቲ ህዝብና ዝጠቅም ንሃገርና ማለት ንህዝብና ማለት እዩ። ኩሉ ንሱ እዩ። ጽቡቕ ከም ብጣዕሚ ኣነ መግለጺ የብለይን ሓጎሰይ ማለት እዩ። ናይ ብሓቂ፣ ናይ ብሓቂ፣ ከምዚ ትሰምዕዎ እዩ። ከም መንእሰይ፣ ንእሽተይ ከለዉ ኣተሓሳስቡ ቁሩብ ብስል ዝበለ ትርእይዎ ኣለኹም። ሚኪ፣ ሕጂ ንዓኻ ኣብ ፍቕሪ፣ ኣብ ሕውነት፣ ስድራ ኮይንና ኣለና ኤርትራውያን ተኣኪብና። እንታይ ይስምዓካ? ኣነ ከምዚ ዝበልኩኻ ኣቐዲመ ማለት እዩ፣ ሓጎሰይ መግለጺ ይብሉን። ሓጎሰይ መግለጺ ይብሉን እንትብለካ፣ ነዚ ሓጎስ ክገብሩ ዝኸኣሉ ንዕኦም ጥራይ ከመስግኖም እኽእል። ነዚ ክገብሩ በቃ እንታይ እሞ ከምዚ ክገብሩ፣ ነቶም ከምዚ ዝገበሩሲ ንዕኦም ጥራይ ከመስግኖም ዝደሊ፣ ክንስዕቦም ከም ዘለና፣ ብፍላይ መንእሰይን እቶም ዓበይትን ማለት እዩ። ደቂ ኣንስትዮ ኸ ብሓፈሻ ኸ ክመጽእ ይኽእል። ኦኬ፣ ጽቡቕ። ናይ ብሓቂ እዛ መዓልቲ እዚኣ ይቕረ ከይተባሃለ ከይትሓልፍ ኩላትና ፍቕሪ ብጣዕሚ ኣገዳሲት እያ እሞ፣ እዛ መዓልቲ እዚኣ ንኹሎም ፍቕሪ ዘገድሶም ሰባት ወይ ኸዓ ካብ ፍቕሪ ዝወፁ ሰባት ይቕሬታ ትብሎም ተሎ? ያ፣ ፍቕሪ ማለት ፍቕሪ መግለጺ ይብሉን። ፍቕሪ ብብዙሕ ማለት ብናተይ ይኹን ማለት እዩ፣ እቲ ንዓይ ዝረኣየኒ ንዓኻ ዘይረኣየካ፣ እቲ ነቲ ሓደ ዘይረኣየ ከምኡ እንድዩ። ፍቕሪ ማለት መግለጺ ይብሉን። ብሓፈሻ ኩላህና ኤርትራውያን ካብ ዓበና ስጋብ ንእሸና ንፋቐር። 2020፣ 2019 እንታይ ጌርና ዘይኮነስ፣ 2020 እንታይ ንግበር? ፍቕሪ ነሕልፋ እስከ፣ ንፋቐር። ከም ማይን ጸባን ንተሓናበብ፣ ከምዚኣ ጌርና ንጨባበጥ። ናይ ብሓቂ ናይ ሕማም እዩ። What's up, man? ኬፍ ኣሎ፣ ኣኪስከ። ኣብዚኣ ከምዚኣ እዮም ዝሓርምዋ። ያ። ማራ ኬፍ ኣለዎ፣ ናይ ብሓቂ። እቲ ዘሐጉሰኒ ነገር፣ ራእዩ፣ እንታይ ይብል ኣለኹ? ወዲ ሚኪ እንታይ ይብል ኣሎ? ፍቕሪ፣ ፍቕሪ ኸ እቲ ዝዓበየ ነገር እዩ። ይቕሬታ፣ ይቕረ ንበሃል። እቲኦም ይቕረ ዘይተባሃልና ሰባት እንታይ ክትብል ትደሊ ኸ? ነቲኦም ይቕረ ክንበሃል። እቶም ይቕረ ዘይተባሃልና፣ ዝበደልና፣ በዲልኒ፣ በዲለዮ ደይኮነ፣ ንበድሎም ኣይንበድሎም፣ ይቕረ ተባሃሂልና ሲ ኣብዚ 2019 ብሰላም እስከ ነሕልፋ፣ ብፍቕሪ፣ ከምዚ ዓንተይ ብፍቕሪ ዝበልካ፣ ብፍቕሪ ነሕልፋ። ይቕረ ንቕረ ተባሃሂልና ብሰላም ብፍቕሪ። ድሕሪ ተፋቒርና ጥራይ ኢና ዓድና ክንምለስ፣ ስደትና ክሓጽረና፣ ስደትና የሕጽረና። ከምዚ ሎሚ፣ ከምዚ ሕጂ ብሓንሳብ ዘለና ንዓመታ ኩን ድሕሪ ዓም ክልተ ይኹን ኣብ ሃገርና ኣብ ኤርትራ ኣብታ ንፈትዋ ሃገር። ማሻኣላህ። ብጣዕሚ እየ ደመስግነካ ሚኪ፣ ነዚ ዝሃብካኒ ዕድል ብጣዕሚ እየ ደመስግነካ። ቴንክ ዩ። ያ። ንኩላህና ፍቕሪ፣ ኣነ ኸ በዚ ኣጋጣሚ ምናልባት ዝበደልኩኹም ሰለኹም ይቕሬታ ከይበልኩኹም እዚኣ መዓልቲ እዚኣ ኣይትውጋሕ። ይቕሬታ ንኩላኹም እየ ዝብለኩም። ይቕረ ንወሃብ፣ ፍቕሪ ንወሃብ። ቴንክ ዩ። ሰለሙን ሓውኩም እየ። የቐንየለይ። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይግበረልና። ሓድሽ ዓመት ኣብቂዕና፣ ከየጉደለ ጥዕናና፣ ኣኻኺቡ ንኹልና። ሓድሽ ዓመት ኣብቂዕና፣ ሰየስና፣ ሰየስና፣ እንቋዕ ኣብዚ ኣብቅዓና። ሰየስና፣ ሰየስና፣ እንቋዕ ኣብዚ ኣብቅዓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ሰላም ዓመት ይኹነልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና።